ሰላም ሰላም ኩልኹም ኣሕዋትን ደቀይን ኤርትራውያን። ሎማዓንቲ ክዛረበሉ መፅየ ዘለኹ እዚ ናይ ደቅና ኣብ ሊብያ ዘጋጥም ዘሎ ፀገማት እዩ እሞ፣ ብዛዕባኡ ሕፅር ዝበለ ክዛረብ እየ መፅየ። ኩልኹም ደቀይ ኣብ ሊብያ ዘለኹም እቲ ኩነታትኩም ኩሉ ይሰምዖን ይሪኦን ይከታተሎን ኣለኹ። ግዳ ኩሉ ካብ ፈጣሪን ካብ ረብል ዓለሚን እዩ እሞ ባዕሉ ብሓይሊ ፈጣሪ ሽግራትኩም ክቃለል እንሻላህ ተስፋ ገብር። ኣጆኹም ክብለኩም እየ ደልየ። ኣብ ጎንኹም ኣለኹ። እቲ ናትኩም ምረትን ሽግርን ቃንዛኹምን ፀገማትኩም እቲ ኣብ ልዕሌኹም ዝወርድ ዘሎ ቃንዛይ ስለ ዝኾነ ከዓ ይስምዓኒ እዩ። እዞም ደቀይ ኣጆኹም። ንሕና ዝከኣለና ኣብዚ ደገ ዘለና ክንገብር ኢና፣ ክንሰርሕ ኢና እውን። ኩሉ ህዝቢ እውን ተበጊሱ ኣሎ፣ ኩሉ ኤርትራዊ ተበጊሱ ኣሎ እሞኒ ኣጆኻትኩም ሓቦ ግበሩ። ኩሉ ክስገር እዩ። ፅባሕ ካልእ መዓልቲ እያ። ፈጣሪ ሒዝዎ ዘሎ ኣብ ኢዱ ስለ ዝኾነ ኩሉ ነገር ኣጆኻትኩም ክብለኩም ይደሊ እዞም ደቀይ። ከምኡ ካልኦት ኣፍሪቃውያን ኣሕዋትና ጎራብትና እውን ኢትዮጵያውያን ይኹኑ ሱዳናውያን ሶማላውያን ኣብዚ ናትኩም ፀገም እውን ኣትዮም ኣለዉ እሞ ንዓታቶም እውን ሽግሮም ኣብ ጎኖም ኢና ዘለና እሞኒ ኣብሽርኩም ክብለኩም ይደሊ እዞም ደቀይ። ኣጆኻትኩም ተስፋ ኣይትቑረፁ። ኣጆኹም እዞም ደቀይ።